ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ የእትያ ነቲ ሕሉፍ ህይወት ተዘኻኽር ልብ ወለዳዊት ዛንታ። መኖም እዩ ተበዲሉ? ደራሲ ፈንቅል ዘርኣይ ገብረኣብ። ቀዳማይ ክፋል ይስዕብ። ሰናይ ምክትታል። እዋን ምሸት ኮይኑ ምንቅስቓስ ሰባት ዝወሓደሉ ጽምዋ ዝነገሰሉ ነበረ። ኣብቲ ከባቢ ካብ ዝነበረ ኣባይቲ ፍልይ ዝበለት ሓንቲ ቤት ማዕጾኣ ዓመታት ዘቑጸሩ ብምዃኖም ብጨዳዳዳቶም ጩራ ብርሃን ይረአ ነበረ። ኣብ ውሽጢ እንታይ ይካየድ ኣሎ ኢልካ ኣብቲ ድርኩኺት ኮንካ በቲ ጩራ ኣሕሊፍካ ምስ ትዕዘብ ምድፍናቕ ዘለዎ ብሰሓቕን ወግዕን ዝተሰነየ ሃዋህው ኢኻ ትዕዘብ። ኣደን ወድን እንተ ደኣ ጽባሕ ዕለት ምፍልላይና ኮይና መሬት ንርእሳ ይትበል እምበር ዋላ እውን ኣይትውጋሕ ዝብሉ ክመስሉ ዝፈላለይሉ ግዜ ስለ ዝተቓረበ ኣብ ዓራቶም ኮይኖም ኣፍ ንኣፍ ተዋሂቦም ኣብ ምዉቕ ስድራ ቤታዊ ፍቕርን ቁም ነገር ሓዘል ዕላል ጠሓሉ። ሰዓት ግዜ ተጸብጽብ፣ ስርሓ ትሰርሕ፣ ንሳቶም ግን ግዳ ኣይገበሩን። መሬት ኣብ ምውግሑ ከባቢ ሰዓት 3 ቅድሚ ቀትሪ ብድቃስ ተሰኒፎም ተጋደሙ። ሰዓት ከምታ ዝመላእኩምኒ እንሆ ሕድረይ ፈጺመ፣ ተንስኡ ተበራበሩ ብምባል ኣድሃየት። ኣደይ ጽገሬዳ ተደጋጋሚ ግዜ ድሕሪ ምድዋላ ሰምዓ፣ ብስምባደ ኸኣ ብዘይ ልበን ተንስኣ። ነቲ ብድሮ ንቁርሱን ንመገዱን ክኾኖ ኢለን ተመኔን ዝሰርሕኦ ጸብሒ ስጋ ከውዕያ ዳፉር ክውልዓ ተጓየያ። ተመስገን ወደይ፣ ተስእ፣ ረፊዱ እዩ። ወደን ግን ዘይከም ካልእ ግዜ ድቃስ ስለ ዘሰነፎ ክሰምዐን ኣይከኣለን። ሰዓት ከይኣኸሎ ሸበድበድ ይብላ ስለ ዝነበራ ናብቲ ዓራት ገጸን እውን ኣየቕረባን። ቁርሲ ቀሪበን መንበረን ስሒበን ኮፍ ምስ በላ ወደን ጌና ኣብ መደቀሲኡ ከም ዘሎ ረኣይኦ። ኣንታ ቆልዓ፣ ንዓኻ እንዴ? ነቕኒቐን ኣተንስኦ። እ? ወጊሑ ድዩ? እናበለ ተማጣልዐ። ክሳብ ተንሲኡ ገጹ ተሓጺቡ ኮፍ ዝብል ንመገዱ መግቢ ኣብ ስልጣን ያቋጸራሉ። ተመስገን እናቆረሰ ነታ ካብ ህፃንነቱ ዝዓበየላ ብደጊኣ ኾነ ብውሽጣ ምችእትን ሰሓቢትን ዘይኮነት ግን ብፍቕሪ ተማሙቕ ቤቱ ብዓይኑ ዳህሰሳ። ከም ሎሚ ገይሩ ኣቕሊቡላ ኣይፈልጥን። መወዳእታ መዓልቲ ስንብት ስለ ዝነበረ ኸኣ ተደፋነቐ። ገዛና ኣዕቂብክንን ኣማሚቕክንን ኢኺ። ልክዕ ከም ዓባይ ሓፍተይ ኮንኩሞ ከምቲ ምፍልላይና ምርኻብና ኣብ ዝሓጸረ ግዜ ክኸውን ወትሩ ንኣምላኽ ጸሎተይ ከዕርግ እየ። ብትሕቲ ልሳኑ ተዛረበ። ኣዲኡ ይሰርሓ ብምንባረን ኣይሰምዕኦን። ኣደይ መቸም ብጸብሒ ምስራሕ ኣብ ጥቓ ክትቐርብ ሰበይቲ የላን። ጌሹ ዘይፈልጥ ቆልዓ ኣዲኡ ጥራይ ጥዑም ጸብሒ ትሰርሕ ይመስሎ ከይትብልኒ ደኣ እምበር ሓቂ እየ። ካብታ ንኽትጽባሕ መኽደን ድስቲ ዝተኸፍተላ ግዜ ባህግግ ዝብል ምኡዝ ጠና ኣፉ ማይ ዝመልኣሉ ትሒዙ ክሳብ ዝጸግብ ጣዕማ እናስተማቐረ በልዐ። ጥዕምቲ ዶ ዝወደይ? ብምባል ወደን ብምሕጓሱ ዝያዳ ሓጎስ ስለ ዝተሰምዐን ፍሽኽ በላ። ጥዕምቲ ጥራይ? ኣእዳውካ ተቖርጥም እምበር እንክጥዓምያ ብምባል ኣኾለሰን። ዝወደይ ብላዕ በል። ከም ሎሚ በሊዐ ኣይፈልጥን። ይኣኽለኒ ኢሉ ብዓጻብዕቱ ምልክት ይኣኽለኒ ሓበረ። ገዛ ዓጽዮም ነቲ ሒዝዎ ዝኸይድ ሳንጣ ተሰኪሞም ናብ ዝብገሰሉ ቦታ ኣምርሑ። ተመስገን ጌሹ ይኹን ካብ ገዝኡ ነዊሕ ግዜ ተፈልዩ ስለ ዘይፈልጥ ብውሽጡ ኣይቀሰነን። ሓንቲ ስጉምቲ ሰጒሙ ተጠውዩ ንቤቱ የማዕዱ ነበረ። ነቲ ሓመድ ልሒሱ ዝዓበየሉ መጻወቲ ሜዳ ብልቡ ቻው ቻው ገዛውትና ምርኻብና ኣብ ዝሓጸረ ክኾነልና እዩ እናበለ እውን ተሰናበቶ። ኣብቲ መበገሲ ቦታ ብዙሓት ሰባት ጸንሑ። ወለድን ደቆም ከፋንዉ፣ ኣሕዋት፣ ፈተውቲ፣ ኣዕሩኽ፣ መሓዙት፣ ኣወዳትን ኣዋልድን ኣንጊሆም ከም ዝገስገሱ ይረኣየካ። ኣብ ኩሎም ተምሃሮ ሓጎስ፣ ናፍቖት፣ ምድፍናቕ፣ ዝተፈራረቐ ስምዒት ይረአ ነበረ። ክራኸቡ ከለዉ እናሰሓቑ ተሓቋቒፎም እውን ይሰዓዓሙ። ብፍላይ ናይ ደቂ ኣንስትዮ ሓለፋ ነይርዎ። ሓንሳእ ምስ ተሓቋቖፋ ምፍልላይ ይኣብያ፣ ምስኡ ድማ ንብዓተን ይዛሪ። ኣደይ ጽገሬዳ ወደን ሰብ ክረክብ ኢሉ ምስ ከደ ብኡ ኣቢሉ ሽሩብ ዝበለ ግዲ መሲልወን ሸቐልቀል በላ። ንወደን ክሪኣ ንቕድሚት፣ ንድሕሪት፣ ንየማን፣ ንጸጋም፣ ብመንጎቶም እኩባት ሰባት ብዒንተን ሓሊፈን ኮለላ። ብጸጋም ወገን ምስ ኣደይ ኣስመረት፣ ኣደ ብርሃን ዓርኩ ግን ተሓቋቒፉ ክሰዓዓም ከሎ ምስ ረኣይኦ ልበን ሩፍ በለን። ንብረት ተጻዕነ፣ ኣውቶቡሳት ንኽብገሳ ጥሩምበአን ነፍሓ። ተፋነውቲ ተምሃሮ ንኽፋነዎም ዝመጹ ተሰናቢቶም ነናብ ዝተመደባሎም ክስቀሉ እውን ጀመሩ። ኣደን ወድን ግን ምፍልላይ ከም ዝኸበዶም ኣብ ገጽ ክልቲኦም ይንበብ ነበረ። ኣደይ ጽገሬዳ ሓኒቐን ይስዕምኦ እሞ ይጥምትኦ። እንደገና ሓኒቐን ይስዕምኦ እሞ ንብዓተን ከኣ ይዛረ ነበረ። ንተመስገን ምፍልላይ ዋላ እኳ እንተኸበዶ ነቢዑ ከየንብዐን ብምባል ኣብ ምእባደን ኣተወ። ኣደ ኣይትንብዒ፣ ዓመት ከም ሓንቲ መዓልቲ ክትሓልፍ እያ። ኣፉ ከምኡ እንተበለ ግን ካብ ሕቑፊ ዝፈትዋ ወላዲቱ ተፈልዩ ክነብር ይኽእሎ ድዩ ኣይክእሎን ኣይፈልጥን እዩ። ይትረፍ ሓንቲ ዓመት ሓንቲ መዓልቲ እውን ከባድ እያ ንዓይ። ድሕሬኻ ይኽእሎ ዶ ኣይክእሎን እዝጊ ባዕሉ ይፈልጥ ኢለን ኣእዳወን ንላዕሊ ዘርጊሐን ኣንቃዕሪረን ንሰማይ ጠመታ። በጃኺ እባ ኣደ፣ ከምኡ ኣይትበሊ። ብኣካል ኢና ክንፈላለ እምበር ብመንፈስ እኮ ብሓደ ኢና ክንህሉ። ደሓር ከኣ ብደብዳቤ ወትሩ ክንራኸብ ኢና። ብተስፋ ዘስንቑ ቃላት ከህድአን ፈተነ። ኣዲኡ ግን ኣብቲ እዋን ዝሰምዓ ኣዛን ይኹን ዝርዳእ ቀልቢ ኣይነበረንን። ብድሕሪኡ ክሳብ ክንደይ ከም ዝጽምወን ጥራይ እዩ ንኣእምሮአን ገዚእዎ ዝነበረ። ኩሎም ተሰቒሎም እዮም። ኪድ በል ዝወደይ ብሩኽ፣ እታ ማርያም ምሳኻ ትኹን። ካብ ሰቡ ከይተርፍ ኢለን እምበር ከትርፍኦ እውን ኣይምጸልኣን። ናይ መወዳእታ ምስንባት ድማ ኣትሪረን ሓቒፈን ሰዓምኦ። ሓንቲ ድሕሪ ሓንቲ ተመራሪሐን ከኣ ኩለን ኣውቶቡሳት ተበገሳ። ተፋነውቲ ገለ እናሰሓቑ፣ ገለ እናነብዑ ንወለዶምን ፈተውቶምን ተሰናበቱ። ወለድን ፈተውትን ኣእዳሞም የማን ጸጋም እናወዛወዙ ሰላም መገዲ ይግበረልኩም ኢሎም መሪቖምን ተፋነዎም። ኣደይ ጽገሬዳ ግን ወደን ዝነበረ ኣውቶቡስ ምስ ተበገሰት ደድሕሪኣ እናጎየያ ንነዊሕ ሰዓብኣ። ድሕሪ ነዊሕ ምስዓብ ውነአን ፈለጣ። ሰብ እንታይ ይብለኒ ኢለን ግን ንየማን ጸጋም ቁሊሕ በላ። ዋላ ሓደ እኮ ዘቕልበለን ሰብ ኣይነበረን። ርእሰን ኣድኒነን ንስርሐን ኣምርሓ። ተመስገን ኩነታት ኣዲኡ ካብ ቅድሚ ዓይኑ ምኽዋል ኣበዮ። ንኹሉ ልውሃትን ፍቕርን ወላዲት ብሕልንኡ ዳህሰሶ። ደድሕሪ ዝነበራ ኣውቶቡስ ክጎያን ክስዕባን ብምርኣዩ ሕጂ እውን ገና ስነን ነኺሰን ይስዕባ ዘለዋ ነዊሕ ብምጉያየን ብድኻም ተሰኒፈን እናላህላሃ ኣእጋረን ተሓላሊኹ ምስጓም ኣብይወን ኣብ መሬት ጻሕ ኢለን ዝወድቃ ዘለዋ ኮይኑ ስለ ዝተሰምዖ ከይተፈለጦ ንብዓቱ ጸረር በለ። ዋ፣ ይህ ተመስገን፣ እንታይ ደኣ ወሪዱካ? ሓደ ካብ መጓዓዝቱ ተማሃራይ እናተገረመ ሓተቶ። ኣደይ እንድያ ተራእያትኒ ጸኒሓ እናበለ ንብዓቱ ሓበሰ። ዋ፣ ከም ሰብኣይ ኣብ ቅድሚ ኣዲኡ ከይነብዕ ክከላኸል ከም ዘይጸንሐ እቲ ደረት ኣልቦ ፍቕሪ ወላዲቱ ብድሕሪኣ ከም ዝነብዕ እዩ ዝገበሮ። ይኣክል በቃ ድሓን ረሳዮ። ንዝጸንበሮም ብሓባር ምስኦም ንድረፍ። ምስቶም ብድሕሪት ኮይኖም ዝተፈላለየ ደርፊ ዓው ኢሎም እናደረፉ ዝጓዓዙ ዝነበሩ ደቂ ክፍሉ ሓቢሮም እናደረፉ ነቲ ነዊሕ ጉዕዞ እውን ተተሓሓዝዎ። ኣውቶቡሳት እናተሓንበባ ዓዲ ኣበይቶ፣ እምባ ደርሆ፣ ሰረጀቓ፣ ዓዲ ቴክሌዛን ሓሊፈን ጉዕዘአን ቀጸላ። ተማሃሮ ገለ ዝደርፉ፣ ገለ ዘጣቕዑ፣ ገለ መሳኹት ተኸፊቶም ንዝረኣይዎ ሰብ እናሰሓቑ ብፍሱህ ገጽ ኣእዳዎም የወዛውዙ ነበሩ። ኩሎም መራሕቲ ኣውቶቡሳት ንጽርግያ ልቢ ትግራይ ብጥንቃቐ ወረድዋ። ባልዋ ምስ ሰገሩ ብጀራዲን ዘይቱን ኣራንሽን ዝተኸበበት ዕላ በርዕድ ተቐበለቶም። ገለ ኣውቶቡሳት ብሓሊብ መንተል ሰጊሮም ኣብ ከረን ኣዕረፉ። በዓል ተመስገን ዝነበርዋን ካልኦትን ንሓጋዝ ዓደርደን እንገርነን ሓሊፈን ከባቢ ፍርቂ መዓልቲ ኣቑርደት ደው በላ። ተማሃሮ ምስሖም ክበልዑ ናብ ቤት ምግቢ ፋሕ በሉ። ተመስገን ምስ ካልኣዩ ኣብ ትሕቲ ሓንቲ ጽላል ኮይኖም ነታ ኣዲኡ ንመገዲ ክኾኖ ዘስነቖ መግቢ ክበልዖ ጀመሩ። ጥዕምትን ጠሜን ብምንባሮም ብዘይ ገለ ተረፍ ሓሰስዋ። ብዙሓት እኳ እንተዘይኮይኑ ሓሓሊፎም ከም ናይ በዓል ተመስገን ካብ ገዝኦም ዘምጽኦ ዝምስሑ ተማሃሮ ኣይተሳእኑን። ናይ ዕረፍቲ ግዜ 1 ሰዓት ስለ ዝተዋህቦም ኮካ ንኽሰትዩ ናብ ጥቕኦም ዝነበረት ቤት ቁርሲ ምርሑ። እታ ቤት ቁርሲ ብተማሃሮ ኣዕለቕሊቓ ጸንሓቶም። ተመስገን ምስ ካልኣዩ ዝሑል ኮካ እናሰተዩ ከለዉ ኣማዕድዩ ንብርሃን ዓርኩ ረኣዮ። ብርሂን ብምባል ዓው ኢሉ ጸውዖ እሞ ምስ ዓርኩ ብምርኻቡ ኸኣ ኣዝዩ ተሓጎሰ። ተሜ መንኮብ ንመንኮብ ተሰዓሙ። ነቲ ምስኡ ዝነበረ ሰላም ኢሉ ብሓባር ምስ ኮፍ በለ። መገዲ ኸመይ ነይሩ? ብርሃነ ሓተተ። ጽቡቕ እናደረፍና ከይተረድኣና ኢና ኣብዚ በጺሕና። ምጭፋር ኣብ ኩላትና እዩ ነይሩ። ምስተን ኣብ ከረን ዝተረፉ ኣውቶቡሳት ዝተረፍካ መሲሉኒ ነይሩ። ኣውቲስታና ኣቑርደት ይሓይሽ ኣብኡ ቀሲንኩም ተዕርፉ ምስ በለ ኩልና ተቐበልናዮ። ኣውቲስታና ኣቑርደት ይሓይሽ ኣብኡ ቀሲንኩም ተዕርፉ ምስ በለ ኩልና ኢና ተቐቢልናዮ። እንቋዕ እኳ ኣይንደልና ይበልኩም ኣይምተራኸብናን ነይርና። ምርኻቦም ከም ዘሐጎሶ ገለጸሉ። ሓቅኻ እንቋዕ ተራኸብና ፍሽኽ በሎ። ዕላሎም ከይወድኡ ጥሩምባ ኣውቶቡስ ተነፍሐት። ሕሳቦም ከፊሎም ነናብ ኣውቶቡሳት ተሰቐሉ። ሩባ ሞጎራይብ ሰጊሮም ብኬሩ ገይሮም ጉዕዞኦም ናብታ ናብ ሽዱሽተ ዞባታት ዝመጹ ትሽዓተ ብሄራት ሃገርና ብፍቕርን ብሓልዮትን ብስነ ስርዓት ሓቒፋ ተረሩ ድኻ ሃብታም ለባም ዓሻ ጸሊም ቀይሕ ነዊሕ ሓጺር ዘይወፅኣ መዓስከር ሳዋ ኣተዉ። ኣደይ ጽገሬዳ ንወደን ምስ ኣፋነውኦ ስርሑ ስራሕ ብኡ ኣቢለን እየን ወፊረን። ዘይከም ቀደመን ግን ቀጨውጨው በለን። ነናሻብ ግዜያ ከይተኣኽለን ሰዓተን ረኣያ። ቀልጢፋ ክትኣክል ከኣ ተመነያ። ድሕሪ ነዊሕ ምዕልባጥ ፋዱስ ንባዕላ ክትብል ኣኸለት። ናይ ስራሕ ክዳውንተን ቀይረን ተጸሊእወን ስለ ዘሎ ናይ ድሕሪ ቀትሪ ስራሕ ከም ዘይኣትዋ ንሓላፊአን ኣፍቂደን ንገዝአን ከዳ። ቤተን ምስ ኣተዋ ካብ ስርሐን ዝገደደ ኮይኑ ጸንሐን። ፍርቂ መዓልቲ ንገዝአን ክኣትዋ እንከለዋ ወደን ሬድዮ ዛራ ዓው ኣቢሉ ወሊዑ ደርፊ ክጸምዕ ይጸንሐን ብምንባሩ ቤተን ብዙሕ ሰብ ከም ዘለዋ ምውቕቲ ነበረት። ሎሚ ግን ከምኡ ኣይኮነትን። ብጽምዋ ተጎቢኣ ሕልምልም ክትብል ጸንሐት። ምስሐን ቀረባ ክበልዓ እንተበላ ግን ሸውሃተን ተዓጽወ። ከብደን ከይትረግመን ጥራይ ዘይጠቕማ ኩላሶ ልኽፍ ልኽፍ ኣበላ እሞ ማኣዲ ኣልዒለን ቡን ንምስታይ ናውቲ ቡን ቀረባ። ጽንሕ ኢለን ምስ መን ክኽሰት ኢለን ቡን ገዲፈን ናብ ቤተ ክርስቲያን ከዳ። ምፍልላይ ሕሱም እዩ። ብፍላይ ትርእዮን ተተንባሃሉን እንተዘይብልካ ካብ ሙሉእ ስድራ ሓደ ሰብ ምስ ዝፍለየካ እኳ ገዛ ሕልምልም ትብል። ኣደይ ጽገሬዳ ክንዲ ሰብኣየን ወደን ተፈልይወን ደኣ ከመይ ገይረን ንጽምዋ ክምክታ? ንጽምዋ ክለምዳ ግዜ ክሓተን እዩ። ኣብ ሳዋ ሓንቲ ዙር ክትኣቱ ከላ እታ ዝወደአ ዙር ዕማማ ዛዚማ ክትወፅእ ልሙድ ተርእዮ እዩ። እዚ ስለ ዝኾነ እዩ ኣታ ኣብኡ ዝነበረ ዙር ነታ ሓዳስ ዙር ብድሙቕ ሕውነታዊ ሓልዮት ተሰንያ ትተሓጋገዞም፣ ንብረቶም ተሰኪማ ነናብ ዝተመደቦ ቦታ ተብጽሓሎም። ተምሃሮ ነታ ብዕላልን መስኮት ቴሌቪዥንን ጥራይ ዝፈልጥዋ ዝነበሩ ብኣካል ተረኺቦም ንፈለማ ግዜ ንማሕበራዊ ህይወት ሳዋ ክቋደሱ ይጽንበሩ ስለ ዝነበሩ ኩሎም ተምሃሮ ብትሕተ ቅርጻ ክግረሙ ምስ ዝፈልጥዎም መዘናታቶም ክራኸቡን ተሓጒሶም ክንቀሳቐሱን ይረኣዩ ነበሩ። ከምኡ እውን ወተሃደራዊ ክዳን ዝለበሱ ኣባላት ንስኻትኩም ናብ ዝብሉ ተስራዕ ኣብሩኽ ኢሎም ትእዛዛታት ይህቡ ስለ ዝነበሩ ሓድሽ ነገር ኮይንዎም ብኣግርሞት ቀው ኢሎም ይጠማመቱ ነበሩ። ኩሎም ተምሃሮ መደቦም ፈለጡ፣ ንቡር ንጥፈታት ከካይዱ ሀይሎም እውን ተተሓሓዝዎ። ድሕሪ ናይ ቀዳማይ እግሪ ተዓሊም ምፍጻም ኣካዳሚያዊ ትምህርቲ ተጀመረ። ድሕሪ ገለ መዓልታት ተመሲሖም ካብ ካፍተርያ እናወፁ ሳልሳይ ሓይሊ ተቐላጢፍኩም ኮምፕላሴንኩም ወዲኹም ኣብዚኣ ምፁ ዝብል ትእዛዝ ብመራሕ ሓይሊ ኪዳነ ወዲ ኣባጅጎ ተዋህበ። በዓል ኣንቶኒዮ ንዑስኪ ብምባል ንሰለስቲኦም መራሕቲ ጋንታታት ጸዊዑ ኣብ መንጎኦም ዕጫ ኣውደቐ። ንተመስገን ኣንቶኒዮ ናብ ዝመርሓ ጋንታ በጽሖ። ካልኣይ ጋንታ ኣብሩኽ ሓፍ በል 100 ኪድ። ተምሃሮ ናበይ ይኸዱ ኣለዉ ዝፈልጥ ሰብ ኣይነበረን። እታ ወተሃደራዊ ትእዛዝ ሓላፊኻ ዝበለካ እንተዘይኮይኑ ናበይ ከም ትኸይድ እንታይ ከም ትሰርሕ ኣይትፈልጥን እዩ። ንጸጋም ተዓጺፎም ብትሕቲ ካልኣይ ብርጌድ እንዳ ሳልሳይ ኣፍ ደገ ጠጠው በሉ። ኣንቶኒዮ ምስቲ ዝነበረ ዋርድያ ተዘራሪቡ ንውሽጢ ኣተወ። መርሓ ካልኣይ ቦጦሎን ረኺቡ ብዛዕባ ስራሕ ምስኡ ተረዳዲኡ ናብኦም ተመልሰ። ንሰማማዕ ተዋሂብና ዘሎ ስራሕ ጎዳጉዲ ምኹዓት ኮይኑ ኮንትራት እዩ። ከይተገዳድዓና ሓቢርና ንስራሕ በለ። ዘረብኡ ምስ ወድአ ናብተን ዝኳዓታ ጎዳጉዲ ሒዝዎም ከደ። ሓንቲ ጉድጓድ ንኽልተ ሰብ ሃቦም። ኣስዕብ ኣቢሉ ሜትሮ ብሜትሮ ክኹዕትዎ ከም ዘለዎም ሓበሮም። ኮንትራት ስለ ዝኾነ ኩሎም ኣብ ዕቱብ ስራሕ ተጸምዱ። ገለ ዝተዋህቦም ስራሕ እውን ኣብ ውሽጢ ፍርቂ ሰዓት ዝወድኡ ነበሩ። ተመስገን ንዓናይ ባ ናብዛ ድሕሪና ዘላ ካልኣይቲ ሓይሊ። ኣቤል ኣንቶኒዮ ካብኦም ርሒቑ ናብ ሓንቲ ገዛ ኣባላት ክኣቱ ከሎ ስለ ዝረኣዮ ብህጹጽ ከይረኣዮም በጺሖም ክምለሱ እዩ ድሌቱ። ዋ ኣብኡ ደኣ እንታይ ኣሎ? ዘይተጸበዮ ስለ ዝነበረ ተደናገረ። ምሻዕ ኢለካ ነይረ ጓል ሓወቦይ ኣዋልዳ ኢለ። እንታይ ተሜ ዓርከይ ዝተደረርካዮ ዘይትዝክር መህፈፍ ኢኻ። ንስኻ ስራሕካ ወዲእካ ኢኻ፣ ኣነ ግን ገና ኣይወዳእኹን። በይንኻ ኺድ፣ ስክፍትኡ ገለጸሉ። ደሓን ደሓን፣ ናይ ስራሕ ጸገም የለን፣ እድሪስ ክሽፍነልካ እዩ። ኣቤል ንእድሪስ ክተሓባበሮም ተረዳዲኡ ተታሒዞምን ከዱ። ሃየ ከመይ ውዒልኪ? ከነሸግረኪ ንዋሕዚት እባ ጽውዕልና። ኣቤል ነታ ኣብ ኣፍ ደገ ኮፍ ኢላ ዝነበረት ጓል ሓተታ። ሕራይ ብምባል ንውሽጢ ኣተወት። ተሜ ትሪኣ ዶ ኣለኻ? ኣብ ፊቶም ሓንቲ ኮምፕላስዮን ዝተኸደነት እናበኸየት ብኣጋጣሚ ረኣያ። መን እያ? ንመን እዩ ዝብል ዘሎ ኢሉ ቀባሕባሕ በለ። እዚ ኣብ ፊትና ዘላ ዋ ኮምፕላስዮን ተኸዲና ዘላ እውን በሎ። እወ እንታይ ደኣ ኮይና ትበኪ ኣላ? መልሲ እናተጸበየ ተመሊሱ ስለ ዝሓተቶ ዘረብኦም ከይወድኡ ሞሓዚት መጸቶም። ኣቤል ሓወይ ብምባል ኣብ ሕቑፊኡ ዓለበት። ወሓዚት ናይ ናፍቖት ኣትሪሩ ሓቖፋ። እዚ ኸኣ ተመስገን ይበሃል፣ ዓርከይ እዩ ፍለጥዮ በላ። ተመስገን ይበሃል፣ ጽቡቕ ሌላ ይግበረልና። ሽመይ እኮ ነጊርካዩ፣ ጽቡቕ ሌላ። ተመስገን በሉ ንስኹም ኣዕልሉ፣ ኣነ ብቲኣ በጺሐ ክመጽእ እየ ኢሉ ብውሽጡ እንታይ ኮይና እያ ትበኪ ዘላ ንምፍላጥ ናብኣ ኸደ። እናቐረበ ምስ ከደ ኣብቲ ቤት ትምህርቲ መቓይሮ መባእታ እናተምሃረ እንከሎ መማህርቱ ዝነበረት ኮይና ተሰማዓቶ። ሰላም ዝሓፍተይ፣ ድሕሪ ሰላምታ ምልዋጥ እንታይ ኮይና ትበኪ ከም ዘላ ብልዙብ ቃላት ህድእ ኢሉ ሓተታ። ንስለ ምሕታት እምበር ክትቅጻዕ ከም ዝጸንሐት ግን ኣይሰሓቶን። ሰላም፣ በጃኻ ኢለ፣ እዚኦም ስቕ ኢሎም እዮም። ኣንተቦይ ማለተይ ድሕሪ ምፍዳስና ምስ ኣርያም መሓዛይ ሰብ ዝርከብ ስለ ዝነበረና ክልቴና ሓቢርና ኸድና። ስለ ዝደንጎና ሓይልና ኸይዳ ጸንሓትና። መራሕ ሓይልና ድሕሪ ምሳሕ ምጻን ኢሉ እናህልካ ኸኣ ክንቅጻዕ ጸኒሕና። መሓዛይ ወላ ሓንቲ ዝዓጣ ኣይኮነትን። እዚ ደኣ ኖርማል ኢላ ነብሳ ክትሕጸብ እያ ኸይዳ ዘላ። ኣነ ግን ነቲ ዝተወሰነለይ መቕጻዕቲ ክቕበሎ ኣይከኣልኩን። ሕሰቦ እሞ እንታይ ሕማቕ ዶ ጌርና ኢና? ብሓቂ ክገርመካ ናብ ሳዋ ክመጽእ ብዙሕ ሃረርታ እዩ ነይሩ። ከምዚ ምዃኑ እንተዝፈልጥ ነይረ ግን ኣይምመጻእኩን ብምባል ለውሃታን ግርህነታን ስለ ዘንጸባረቐትሉ እንትርፎ ምቾት ምረት ከም ዘይትፈልጥ ክግንዘብ ከኣለ። እንታይ ይመስለኪ? መጀመርታ እቲ ጌጋ ናትክን እዩ። ንጠርናፊኽን ኣፍቂድክን ክትከዳ ነይሩክን። ብዝኾነ ኣጆኺ፣ እዚ ግዜ ማንኳኳ ዘየልዓልናሉ ገና ኢና ዘለና። ብትዕግስትን ተስፋን ክትሓልፍዮ ፈትኒ። ደሓር ከኣ ዘይምለስ ግዜ እምበር ዘይሓልፍ ሽግር እኮ የለን። ኣብ ግዜ ሽግር ዘይተፈተነት ነፍሲ ኣብ ግዜ ሰላም ትርጉም የብላን ብምባል ኣጸናንዓ። ብጣዕሚ የመስግነካ። ንልበይ መሊስካዮ እምበር ሓጺር ሓጺር እየ ክሓስብ ጸኒሐ። ብፍሽኽታ ዝተሰነየ ምስጋና ዕጋበት ኣብ ገጻ ኣንበበ። ኣይትጋገይ። ሓጺር ዝሓስብ ዕላምኡ ግቡእ ከይፈጸመ እዩ ዝቕህም። ንነዊሕ ዝሓስብ ከኣ ዕላምኡ ንጹር እዩ። ኣብ ቤት ትምህርቲ መባእታ መቓይሮ ትመሃር ዶ ኔርኪ? እውይ፣ እወ፣ ዘኪረካ። ሓምሻሕ ኢኻ ምሽ ኔርካ? ኣነ እኳ ኣበየ ዝፈልጦ ክብል ጸኒሐ። ነዊሕ ግዜ ስለ ዝገበረ ግን ክረሳስዑ ይኽእሉ እዮም። እወ ሓቅኺ፣ ናይ ማዕዶ እዩ ነይሩ ምፍላጥና። ጽቡቕ ሌላ ይግበረልና ተባሃሃሉ። ድሕሪ ሓጺር ዕላል ኣድራሽኡ ገዲፍላ ናብ ኣቤል ዓርኩ ኸደ። ብዛዕባ እቲ ዘጋጠሞ እናዕለሉ ናብ ጋንትኦም ንክኸዱ ኣንጎሎ ምስ ተጠወዩ ጋንታ ተሰሪዓ ንዕኦም ክትጽበ ጸንሐቶም። ኣብሩኽ ዝተኣዘዝዎ ገበሩ። ንመን ኣፍቂድኩም ከድኩም? ዝምልስ ኣይነበረን። ካብኡ ፍትለ እናበልኩም ናባይ ምጹ። ብቐጻዒ ኣዒንቲ እናጠመተ ተኸታተሎም። ስምዑ፣ እዚ ናይ ፈለማን ናይ መወዳእታን መጠንቀቕታ እዩ። ያላ ሕጂ ኣብ መስርዕኩም እተዉ በሎም። ካልኣይ ክፋል ይቕጽል።